ተሓላሊፎም ወፃኢ ኣብ ጉዳይ ደው ምባል ኩናት ሩስያ ዩክሬን ዝቲ መድረኽ ኣብ ስዑድ ዓረብ ይሳለጥ ኣሎ على سلوس عصرت حدي كاتيت كل تشحن عصر شوعتنا متمرت مشت ساعات حدا أخيلو نباخم مستدلو ما أدي زينا إي تي في تقرينا حيزنا لكم قريبنا لنا كمي توعلو كمي تمسيو كبرات تملكتنا مس زيناتات جيتات شوالهم مساخم كسرن حيسنا مكتال نكون لكم تمنيتنا عيو فلما حصرت زيناتات بايتو وكلت هزبي زبن سراح كومشن هاقراوي زتا نويحهم بايتو وكلت هزبي لومي أبز سالتو هسوس أخيبو أبز سراح 3 عامتات هاقراو كومشن زتا إثيوبيا بممرمار نتي كوميشن ناي حد عامت توسخي زبن سراح يبوم كوميتي قدات حقيتي بايتو كيدي سراحتي كوميشن دحري مقمقام ابز قبرو ملكتا تي كوميشن حفشاو سرحو مززام مئنتان كخيل زبن سرحون حد عامت نيك نواح مخر حساب اغريبوهم بمسرة زيتي بايتو نتي زغرب حتو بسلسة تقامو بأبز حادمتي أصدق الله ጉዕዞ ምዕባለ ኢትዮጵያ ዝዕወት ብጥንካረ ተካላትና ይክብሉ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም እቶም ምክትል ቀዳማይ ሚኒስትር ተጸዋዕነቶም ንቀዳማይ ሚኒስትር ዝኾኑ አፈጸምቲ አካላት አፈጻጸማ መንፈቅ ዓመት በጀት 2017 ለሚገምግምና ኢሎም ኣብ ዝሓለፉ 6 ዓመታት መንግስትና ንጥንኩር ህንጸት ትካላት ብፍሉይ ትኹረት ሂቡ ሰሪሑ ብፍላይ ንቀዳማይ ሚኒስትር ተጸዋዕት ዝኾኑ ትካላት ንርእሶም ብዝግባእ ብምውዳብ ንህንጸት ሃገር ዝርአ ኣስተዋጽኦ እናበርከቱ ከም ዝርከቡን ገሊጾም ኣብ ዓውድታት ፖለቲካም ቁጠባን ማሕበራዊ ኣብ ዝሓለፉ 6 ኣዋርሕ ዝተመዝገቡ ዓወታት መርኣያ ዓቕሚ ትካላትና እዮም ብፍላይ ቶም ትካላት ጉዕዞ ብራኸ ኢትዮጵያ ንምዕዋት ኣዋህባ ግልጋሎት ምዝማን ወጻኢ ዝቁጥብ ኣሰራርሓ ምኽታል ዝተዋደደ ኣሰራርሓ ምጥንኻርን ብዝተዋሃበ ልእኽቶ ብእንፈጥሮ ሰናይ ጽዕንቶ ከምኡውን ዝተረኸቡ ውፅኢታት ቀጻሊ ብዝኾነ መገዲ እናገምገምካ ምኻድ ኣድላይ ከም ዝኾነ ኣንፈት ኣቐሚጥና ክብሉ እቶም ምክትል ቀዳማይ ሚኒስትር ኣብሪሖም ጉባኤ መራሕቲ ሕብረት ኣፍሪቃ ዕውት መንባሩ ሚኒስትር ጉዳያት ወጻኢ ኣፍሊጡ መበል 38 ጉባኤ መራሕቲ ሕብረት ኣፍሪቃ ብዙሓት ኣጋይሽ ዕውት ብዝኾነ መገዲ ዘተኣናገደ ከም ዝነበረ ሚኒስትር ጉዳያት ወጻኢ ኣፍሊጡ ሚኒስትር ዴኤታ እቲ ሚኒስትር ኣምባሳደር ብርቱካን ኣያኖ ኣብ ዝሃቦ መግለጺ እቲ ጉባኤ ኢትዮጵያ ደሚቓ ዝተረኣየትሉን ዕውትን ከም ዝነበረ ተዛሪበን ኣብቲ ጉባኤ ኣብ ካብ ዝተዓደሙ ልዕሊ 17000 ኣጋይሽ ቶም ልዕሊ 12000 ካብ ወጻኢ ዝመጹ ከም ዝኾኑ ተዛሪበን ኢትዮጵያ ነቲ ጉባኤ ልዕሊ 1 ዓመት ምድላው ዝገበረትሉ ከም ዝነበረ ብምግላጽ ናይ ቀደም ዲፕሎማሰኛታት ሓዊሱ 101 ወለንታውያን መናእሰይ ኣብ ዝተፈላለዩ ዓውድታት ተሳቲፎም እዮም ክብላ ገሊጸን ደረጃኡ ዝሓለወ ግልጋሎት መጓዓዝያን ሎጂስቲክስን ዝተዋሃበ እንትኸውን 882 ደረጃኦም ዝሓለዉ ተሽከርከርቲ ኣብ ረብሓ ከም ዝወዓሉ ሓቢረን ኣጋይሽ ልዕሊ 12000 ስሉጥ ግልጋሎት ቪዛ ምርካቦም እውን ኣብሪሄን بدمار ጉባኤ መራሕቲ ሕብረት ኣፍሪቃ በኩል መዳይ ዕውት ከም ዝነበረ ሚኒስትር ዴኤታ ሚኒስትር ጉዳያት ወጻኢ አምባሳደር ብርቱካን ኣያኖ ገሊጸን ሕቡራት መንግስታት ኢትዮጵያ ኣብ ቀርኒ ኣፍሪቃ ዘላቂ ሰላም ንምንጋስ ትገብሮ ጻዕሪ ከም ዝድግፍ ገሊጹ ሚኒስትር ጉዳያት ወጻኢ ዶክተር ጌዲዮን ጢሞቴዎስ ምስ ሓጋዚት ዋና ጸሓፊ ጉዳያት ህንጸት ሰላምን ፖለቲካን ሕቡራት መንግስታት ሮዝማሪ ዲካሮ ዘትዮም ዶክተር ጌዲዮን ጢሞቴዎስ ከይዲ ሃገራዊ ዘተ ኢትዮጵያ ኣብ ጽቡቕ ኩነታት ከም ዝርከብ ገሊጾም ህዝቢ ኢትዮጵያ እውን ነቲ ዘተ ብቐረባ ይከታተሎን ይድግፎን ከም ዘሎ ኣገንዚቦም ኣብ ሱዳን ዘላቂ ሰላም ንምምጻእ ኣብ ዝግበር ጻዕሪ ኢትዮጵያ ደገፍ ከም ትገብር እውን ገሊጾም ኢትዮጵያን ሶማልያን ርክበን ኣዝዩ ይመሓየሽ ከም ዘሎ እውን ተዛሪቦም ሮዝማሪ ዲካርሎ بجدن إثيوبيا بوشت عديخون قرن أفريقيا زلاقي سلام نمعسال نتجبرو صعري حبرات منجستات دقفات تناخيرو كم زغتسل الرجاجيتان بتمساسالي دكتور جيديون تيموتيوس مسفليت الأخ حبرات أوروبا بقرن أفريقيا دكتور آنيت ويبر زتيوم
تي زتا بقرني أفريقيا كبابيون زلو قدات أمتاز قبرة كم زخونم كابتي منستير زرخبنا يو حبريتا أرديو زفروا الكاب توريزم خصاتف منقسي بتخرة الناصر حكم زركب منستر توريزم سلامويت كاسا قليسان اتن منستر بحلافيت بريس سكرتاريات بيت صحفة قدما منستر بيلاني سيوم السنة أن تابز قرب إثيوبيا إن فوكس صانح الزجبران تخونام بزعبا أوانا ومنقصقاس توريزم إثيوبيا العلن إثيوبيا بزحتي تمرات إتكاب زجبرا حدن وانا استفلاليو بحلتات مبازحات بوتاتاتن بزحتي زسحبو مسحبات مهلاهم إيويلان زخونه خوينو بصحي نابئ يقريتا زخونه يكون بصحي نابئ إثيوبيا بممصا بزرأيو نجر زي محقواسن زي مزنقعنا يكئلن زبلاتن منستر إثيوبيا استفلاليو مسحبات زركبولا طرح زي كونت مدرك قدمت مخانات مرات إتكم زقبرام أبريهن بزعبا مدرك قدمت النتان تلعل بزعبا قوصاصرا زبن بزعبا فيدلا بون علم بمفلاطة ببعدا وغزاتي زي مجزان كاب كالوت بزتفلي ملكعو سلا زلع الوانا حجر حفتي يو إلان أبدا حلفو جدوش عمتات توريزم استفلي تخرتنا توهاو كم زخونو بملعل توريزم مثل علوت فلفلات كتبات هاجر حدا تغيرو بمنغستي كم زتوسد قليسن ازيد ما توريزم إثيوبيا كم مدنفع بتوسخي زفر والكاب عودي توريزم لخصاتف زقبر كم زخونه توريزم اب هنصت هاجر زحدروس عنتو قليل زبال كم زيكونون العلن مزيت تححيزو مقداير إثيوبيا كاب افريقيا حليفو اب عالم تمراصي زخونه مقداير كم زخونه بمصرح زيدمان توريزم لعلا استواصو نابركته كم زركب منستر توريزم سلامويت كاسام قليتان قومي عدل سراح زي تفطر اللهم 10/3/527 منأسي تمرقام كنتبام محدار كتما أديس أبابا داني شابيبي مرها قبري بقعات لممد سراح منأسي زازمو قومي عدل سراح زي تفطر اللهم 10/3/527 منأسي أمرقان كنتيبا أداني شابيبي محبرة وميديا قصنا بزم حلالفو من الاختي مرها قبري بقعات لممد سراح منأسي أب كلن كفلة كتماتات أبزر كبا ورداتات منأسي سلطنا لممد سراح كرخبو الناتا قبرة كم زركب قليسان مناسيتا كتما بكل مداي تتقام كونون مخال كاب زتجمرو استراتيجيات حدا كم زخنم الإعلان رابعي عالم لها كونفرنس منسترات دحننت مقدي أب موروكو ماراكاش مكيال جميرو منقسي موروكو مستقال تعنا علم بمتحبار زي السنادوتي علم لها مدرخ علم لها مرحتي بوليس موصاة سب مويان بمتخخاب عمل علم دحننت مقدينا مدنفع عميلاتات بمدهاب كزاتيو أبتي كونفرنس منستر مقوعزيان لوجيستيكس دكتور علو مسمين أكابي مقوعزيان إنرجن فلوي تكنيكال كوميتي حبرة أفريقيا جمال أباسو ترقبهم كاب 11 كتاب 13 لكاتيت كلتشن 10 شعاتن اب زيص انح مدرخ زته اب دحننت مقدي زلو قلف محلقاتات نمفتح لزب كم زغبر كاب منستر مقوعزيان لوجيستيكس سرخ بحوريتام ارديو أما كتتال مع ديزاين أي تبي تقرنياكم تركوا كبرات تخاطلتي مريضكم سلت كتاتلونا أنا مسكنكم حزون مسانا صنحو بزرزرنا بزحرنا يوم زيناتات كنسجرنا قدما منستر أبي أحمد مبل 5 عامت مجمار برتا وقالسي زباوي أنا حرنا تقراي وحات عمل كتم ملقتين كعب صحكم أما حلالي فهم مولد حستوت ملقتي إنكو عب صحكم كم زسعب قربي وتخطاتي لنا ملس قدماي منستر أبي أحمد مبل 5 عامت مجمار برتا وقالسي زباوي أنا حرنا تقراي وحات عملكيتم ملختين كعب صحكم أما حلالفهم توم قدما منستر أما الأختم نملا حزب تجراي نكوع نبعل 11 لكاتي تاب صحكم لهم مولد حستوتي ملختي كم صعب قريبا لهم نملا حزب تجراين أما العالم تركبوا تجارون فتوتي حزب تجراين نكوع نبعل 11 لكاتي تاب صحكم هاجرنا زبنات زغصرت جزيف تاريخ صنع صر بعداوي ورار مرقص إزنبران زلوان هاجريام
ኣብ ዝተፈላልዩ ዘበናት ሃገር ናይ ምምራሕ ዕድል ዝረኸቡ መራሕቲ ዳርጋ ኩሎም ክበሃል ብዝከኣል መጠን ኣብ ምኽባር ሉዓላውነት ነቕ ዘይብል ቅዋም ከም ዝነበሮም ዘከራኽር ኣይኮነን። እንተኾነ ግን ኣብ ውሽጣዊ ጉዳያት ብፍላይ ኣብ ጉዳይ ዴሞክራሲ ሰናይ ምምሕዳርን ማዕርነታዊ ኣረኣእያን ዝነበረ ቅዋም ብኣንጻር መርገጺ ጸረ ባዕዳውነት ዘይምዕሩይ ምንባሩ እውን ዘከራኽር ኣይኮነን። ኣብ ታሪኽ ሃገርና እዙይ ዝበሃል ፖለቲካዊ ኣፈላልያት ብሕጊ ወይ ብምርድዳእ ዝፍትሐሉ መድረኽ ይህን ምሂን ኣይነበረን። ማሕበረሰብና በብብሔሩን ከባቢኡን ኣፈላልያት ብምርድዳእ ብዕርቅን ሽምግልናን ምፍታሕ ዳርጋ ኣብ ኩሎም ከባቢታት ልሙድን ዘውትሩን እዩ። እንተኾነ ግና እዚ ባህርን ኣገባብን እዙይ ካብ ማሕበረሰብን ከባብን ሓሊፉ ሕጋዊ መስርሕን ሃገረ መንግስታዊ መልክዕን ከይሓዘ ምጽንሑ ዝፍለጥ እዩ። ስለ ዝኾነ እውን ዳርጋ ኩሎም ፖለቲካዊ ኣፈላልያት ብጎንፂ ጥራይ ናይ ምፍታሕ መስርሕ ፖለቲካዊ ባህልና ኮይኑ ንዘበናት ጸኒሑን ሕዚ እውን ይፍትነናን ኣሎ። ፖለቲካዊ ኣፈላልያት ብልዝብ ብዕርቅን ምርድዳእን ካብኡ ሓሊፉ ብሕጊ ክፍታሕ ኣለዎ ዝብል ኣምር ከም ኣምር ብመንግስታዊ ደረጃ ድሕሪ ለውጢ ኣብ ዘለዉ ውሕዳት ዓመታት ዝተተሓዘ መርገጺ ምዃኑ ይፍለጥ። መንግስቲ ከም እምነት ጥራይ ዘይኮነስ ሕጋውን ትካላውን መስርሕ ዘርጊሑ ዝትግብሮ ዘሎ መስርሕ እዩ። ይኹን እምበር ከምዚዩ ዓይነት መስርሕ ናይ ቀረባ እዋን ተጓንፎን ገና ዝተኣታቶ ዘሎ ጉዳይ ምዃኑ ልቢ ምባል ኣድላይ እዩ። ስለ ዝኾነ ህዝቢ ትግራይ ኣብ መላእ ሃገር ተዘርጊሑ ዝነበረ ጭቆናን ዘይምዕሩዩን ስርዓት ክእለየሉ ዝኽእል መድረኽ ይህን ምሂን ወይ እውን ሕጋዊ መስርሕን ኣብ ዘይነበረሉ እዋን ዝነበሮ መማረጺ ጎድና ጎኒ ምስ ካልኦት መሓዙት ህዝብታት ኢትዮጵያ ብስሩዑን ብዝተወደበን መገዲ ብሓይሊ ብረት ናብ ቃልስን ማዕርነት ዲሞክራስን ክለዓል ኣድላይ ገይሩ ብምውሳድ 11 ለካቲት ብረት ኣልዒሉ ቃልሲ ጀሚሩ እዩ። ብመሰረቱ ጎንፃዊ መገድን ብረታዊ ተጋድሎን ዝድገፍ እኳ እንተዘይኮነ ኣብቲ እዋን ዝነበረ ፖለቲካውን ሕጋውን ኩነታት ግን ብረት ከልዕል ከም ዘለዎ ኣሚኑ ምብጋሱ ግድን ነይሩ። እንተኾነ 11 ለካቲት ዝተወልዐ ፖለቲካውን ጎንፃውን ቃልሲ ካብ መብዛሕትኦም ቅድሚኡ ዝነበሩ ጎንፃዊ ፖለቲካዊ ቃልስታት ዝፍለየሉ ባህሪ ኣለዎ። ንሱ ድማ ድሕሪ ዓወት ዲሞክራሲያዊ ስርዓት ምትካል ብብርካ ሃገር ኮነ ከም ብሄር ዝፍጠር ኣፈላልያት ብፖለቲካዊ መገዲ ይህን ምሂን ብምባል ብሕጊ ዝኽንበተሉ ኣገባብ ምፍጣር እዩ። ከምኡውን መመሊስና ብረት ነልዕለሉ ኣገባብ ሓንሳእን ሓዋሩን ከብቅዕ ምግባር ይርከቦም። ስለ ዝኾነ ፍርያት 11 ለካቲት ዝኾነ ኣፈላልያት ብብረት ዘይኮነ መጀመርታ ብልዝብ እንተገደደ ግና ብሕጋዊ መገዲ መዕለቢ እንገብረሉ ኣገባብ ኣብ ስራሕ ምውዓል ክብርታት 11 ለካቲት ምዃኑ ደጊምካ ምግንዛብ ይድሊ። ኣብ ዝሓለፉ ናይ ቀረባ ዓመታት ዝገጠመና ቅርሕንቲ ንምፍታሕ ዝተኸተልናዮ ጎንፃዊ ኣገባብ ካብቶም ዕላማታት ለካቲት ዝወፀ ምንባሩ ግልጽ እንትኸውን ድሕሪ ከቢድ ዋጋ ምኽፋል ናብ ለዝብ ምምላስና ግን ዝናኣድ ስጉምቲ እዩ። ይኹን እምበር እዚ እውን እንተኾነ ፖለቲካዊ ኣፈላልያት ብብረት ናይ ምፍታሕ ድሌታት ውጥም ቅልቅል ምባሎም ኣይተረፈን። ኣብዚ እዋን ምስ ኩሉ ጸገማቱን ጉድለታቱን ፖለቲካዊ ኣፈላልያትና ብልዝብን ምርድዳእን እንፈትሐሉ ድሌት ከምኡውን ሕጋውን ትካላውን መስርሕ ምዝርጋሕና ኣብ ግምት ክነእቱ ይግባእ። ካብኡ ሓሊፉ ዝኸፈልናዮ ረዚን ዋጋ ይኣክል ብምባልን ከምቲ እቲ ዝሓለፈስ ሓለፈ ጽሓፍ ናይ ዝተረፈ ዝበሃል ሕሉፍ ጌጋታትና ኣሪምና ብብርኪ ክልል ዝተጀመረ መድረኽ ይህን ምሂን ተጠናኺሩ ክቕጽልን ብብርኪ ሃገር ዘለና ኣፈላላይ ብቕልጡፍ ኣዕሪና ተፈናቐልቲ ናብ መረበቶም ክምለሱ ዝተኣጓጎለ ሰለጤን ልምዓት ክጠናኸር ቁጠባዊ ሕውየትን ማሕበራዊ ምርግጋዕን ክረጋገጽ ብህዝቢ ዝምረጽ መንግስቲ ክትከልን ሰላምን ፈትሕን ክሰፍን ዘኽእል ኩነታት ክፍጠር ካብ ልቢ ክንሰርሕ ብዕሊ ይጽውዕ። በዚ መገዲ እዙይ ምሕሳብ እንተጀሚርና ህዝብን ልሂቃንን ትግራይ ናብ ስሩዕ መስርሕ ሕገ መንግስቲ ዝምለሱሉን ኣብ ሃገረ መንግስቲ እውን ብግቡእ ተሳትፈኡ ዘሐይለሉን ግዜ ሓፂርን ጭቡጥን ከም ዝኸውን እናረጋገጽኩ ደጊመ ሰናይ በዓል 11 ለካቲት ክብል እፈቱ። ኢትዮጵያ ብጻዕሪ ደቃ ተኸቢራን ተሓፊራን ንዘለዓለም ትንበር። ፈጣሪ ንኢትዮጵያን ህዝባን ይባርኽ። 10 ለካቲት 2017 ዓመተ ምህረት Ethiopia is the mother of African independence. እኛ አፍሪካውያን በአሁኑ ጊዜ በዓለም ላይ የተለየ ስፍራ ይዘናል።
ብዙ መቶ ዓመታቶች በጭቆና በባርነት የኖርን በመሆናችን ማናቸውም ሕዝብ ነፃ ሆኖ ሊኖር ይገባዋል ብሎ ለመከራከር ከኛ የበለጠ ሊኖር አይችልም። I am happy to be here in Addis Ababa. የአፍሪካ ማህበር ሰብሳቢ አብሳሪ የጥቁር ሕዝብ ጽዋ መስራች ጠሪ አክባሪ በባርነት ዋሻ የነጻነት ቀንዲ ኢትዮጵያ ሰንደቅ ነች የጥቁር አርማ አክሊል። ኣብ ምክትታል ማዕዲ ዜና ኢኹም ትርከቡ ዜናታትና ይቕፅሉ ኣለዉ። ካብ 1.2 ክሳብ 1.5 ቢልዮን ዝግመት በዝሒ ህዝቢ ዘለዋ ኣህጉር ኣፍሪቃ ብተፈጥሮ ዝተዓደለ ሃፍቲ ኣብ ምልማዕ ዘሎ ከይዲ እንትርአ ኣብዚ ሕዚ እዋን ንድሕሪት ተጎቲታ እያ። ፖለቲካዊ ማሕበራውን ቁጠባውን ፀገማት ድማ ናይዛ ኣህጉር ቀንዲ ፈተናታት ኮይኖም ሕዚ እውን እናቐፀሉ ይርከቡ። እዞም ፀገማት ካብ ታሕቲ ብምምሓው ኣፍሪቃውያን ናብ ጉዕዞ ዕቤት ንምምራሕ ቁራፅነት መራሕቲ ተን ሃገራት ክህሉ ይግባእ። ንፀብፃብ ኣቤል ሙሉጌታ ኣብርሃም ፍስሓ ከባቢ 1.5 ቢልዮን ዝግመት በዝሒ ህዝቢ ዘለዋ ኣህጉር ኣፍሪካ ብተፈጥሮ ዝተዓደለ ሃፍቲ ኣብ ምልማዕ ዘሎ ከይዲ እንትርአ ኣብዚ ሕዚ እዋን ንድሕሪት ተጎቲታ እያ። ፖለቲካዊ ማሕበራውን ቁጠባውን ፀገማት ድማ ናይዚ ኣህጉር ቀንዲ ፈተናታት ኮይኖም ሕዚ እውን እናቐፀሉ ይርከቡ። ብፍላይ ድማ ኣብዚ ኣህጉር ዘለዉ ፀገማት ፖለቲካ ብዙሓት ፈተንቲ ኩነታት እናብፅሕዮም ዝርከቡ ኩናት ሕድሕድን ዕልዋ መንግስትን ኣብ ዝተፈላለየ ሃገራት ኣፍሪካ እናጋጠመት ፀንሐን ዘሎን ጉዳይ እዩ። ኢደእታውነት ባዕዳውያን ገዛእቲ ኣብ ልዕሊ ገለ ሃገራት ክሳብ ሎሚ ዝረአ ዘሎ ፀገም ኮይኑሎም ቅድም ክብል ዝነበሩ ባዕዳውያን ገዛእቲ እውን ኣብ ውሽጢ ጉዳይ እተን ሃገራት እናኣተው ፖለቲካዊ ኣሻጥር ምስራሕን ብኢደ ዙር ባዕዳዊ ግዛኣት ምክያድን ሕዚ እውን ኣብ ዝተፈላለየ ሃገራት ይረአሎም። ካልእ ንኣፍሪካ እናፈተነ ዝርከብ ጉዳይ ፀገም ስእነት ስራሕን ስደትን እዩ። ኣብ ኣፍሪካ ብዝተፈላለዩ ምክንያታት ማለት እውን ብኩናት ብራዕዳውነትን ብለውጢ ከባቢ ኣየርን ምክንያት ዘጋጥሙ ምምዝባልን ስደትን ቀንዲ ዕንቅፋት እዮም። በዚ ምክንያት ድማ ካብ መረበቶም ዝመዛበሉ ቁፅሪ ኣፍሪካውያን እናወሰኸ ይርከብ። ራዕዳውነት ብፍላይ ኣብ ከባቢ ቀርኒ ኣፍሪካ ዝንቀሳቐስ ቀንዲ መሓዛ ኣልቃይዳ ዝኾነ ኣልሸባብ ሓዊሱ ቦኮ ሃራም ኣብ ናይጀርያን ኣብ ዴሞክራሲያዊት ሪፐብሊክ ኮንጎ ዝንቀሳቐሱ ዓመፅትን ከም ኣብነት ምልዓል ይከኣል። እዚኦምን ካልኦትን ፀገማት ኣብታ ኣህጉር ስደትን ጥሜትን ንኽስፋሕፋሕ እናገበረ ይርከብ። ከምኡውን ኣብታ ኣህጉር ዘሎ ርክብ ንግዲ እተን ሃገራት ዘይምጥንኻሩን ሓበራዊ መተዓዳደጊ ገንዘብ ዘይምህላውን ጠንካራ ቁጠባ ምህናፅ ኣይተኸኣለን። ኣፍሪካ ካብ ኤስያ ቀፂላ ልዕሊ 1.2 ሚልዮን ሄክታር መሬት ሕርሻ ይሃልዋ እምበር ሎሚ እውን ምርግጋፅ ውሕስና ምግቢ ፈተና ኮይኑዋ እዩ። ይኹን እምበር ኣብ ዓለም ዝለዓለ ሃፍቲ ተፈጥሮ ዝርከበላ ኣህጉር ምዃና ይነገረላ እዩ። እቲ ካልእ ፈተና ፀገም ስእነት ሰናይ ምምሕዳርን ግዕዚናን እንትኸውን ሎሚ እውን ኣብ ኣፍሪካ ዓብዪ ፀገም ኮይኑ ቀፂሉ ኣሎም። ከባቢ 1 ትሪልዮን ዶላር ዝኸውን ሃፍቲ ኣብ ዝተፈላለየ እዋን ካብታ ኣህጉር ተመዝሚዙ እዩ። ካብዚ ሕጋዊ ዝውውር ገንዘብ ጥራሕ ኣብ ዓመት 50 ቢልዮን ገንዘብ ካብ ኣፍሪካ ወፂኡ እዩ። ብተመሳሳሊ እንተነኣሰ 50 ቢልዮን ዶላር ዝኸውን ድማ እታ ኣህጉር ካብ ኣለቃሕቲ ትካላት ኣብ ዓመት እትወስድ እያ። እዚ ኩነታት ድማ ክሳብ ሎሚ ንህዝቢ እታ ኣህጉር ብዙሕ ቁልውላው እናስዓበ ይርከብ። ብምዃኑ ድማ ንፀገም ኣፍሪካን ኣፍሪካውያንን ዘቃልዑ እዞም ፀገማት ንምፍታሕ ሕብረት ኣፍሪካ ኣጀንዳ 2063 ቀሪጹ ጻዕሪ ካብ ዝጅምር ጸኒሑሎም። እዞም ፀገማት ካብ ስሮም ብምምሓው ኣፍሪካውያን ናብ ጉዕዞ ዕቤት ንምምራሕ ቆራጽነት መራሕትተን ሃገራት ክህሉ ይግባም። አፍሪካ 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 ሀገራችን አፍሪካ ዛሬ የአፍሪካ ልጆች የአህጉራችንን ህልውና ነቅተን ሎሚ ንሕና አፍሪካውያን ህልውና አህጉርና አፍሪካ ብምሕላውን ብምጥንኻርን እንገብሮ ቃልሲ ብምስፍሕፋሕ ካብ ተሓታትነት ወለዶን ታሪክን ምድሓን እዋኑ ዝጠልቦ ዓብዪ ዛዕባ እዩ እንብሎ ንዙ እዩ። Who trained Mandela? Emperor Haile Selassie. ንምዃኑ ማንዴላ መን የስልጢንዎም?
ሃፀይ ሃይለ ስላሴ እዮም ኣሰልጢኖምዎም ኣበ ቃልሲ ጸረ ባዕዳዊ መግዛእቲ ንሙጋቤስ መን እዩ ሓጊዝዎም መንግስቲ እዩ The African Renaissance cannot be realized without bringing about a paradigm shift. ህዳሴ አፍሪካ ብዘይሱርቦ ቀስት ፖለቲካዊ ማሕበራውን ቁጥባውን ለውጢ ስርዓት መንግስቲ ክመጽእ ይልካ ኣይሕሰብን The way we see ourselves as Africans. ዓርሲና ከም አፍሪካውያን እንሪኦሉ መንገዲ ሃገር በቀል ታሪክናን ዛንታናን ብምምሕያሽን ቀዳምነት እንህቦም ዛዕባታት ክኾን ይግባእ Africa, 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 زينة داقام ኢትዮጵያን ዩናይትድ ኪንግደምን ምትሕብባር ንግዲ ዘጠናኽር ስምምዕነት ፈራሪመን ሆልዲንግ ኢንቨስትመንት ኢትዮጵያ ኮርፖሬሽን ስራሕቲ ሕርሻን ክብሪን ግሪን ሓላፍነቱ ዝተወሰነ ውልቀ ማሕበር ምትሕብባር ንግዲ ኢትዮጵያን ዩናይትድ ኪንግደምን ዘጠናኽር ስምምዕነት ኢንቨስትመንት ፈራሪሞም ምክትል ቀዳማይ ሚኒስትር ተመስገን ጥሩነህ ማሕበራዊ